قلتها لهم مناسب أنا وأنا معك سنة سوتي يتحازو ويكا مسناي فاميلي ويتفضل عوافي كل أدنى نايل منا وهدد بجوه هزبنا عبيك العبسدد عدي زدكنا كان خعبت فلتد كينت يدينا نوران ممكا انت بكيسة نغلو تعقوف كتسقن كتك كسانا نعلوف ما انت بكيسة نغلو تعقوف بغلتو كله قصاته كمنا يدماته نغلو تترنا كتاته بايتا ولدونا أمازن الصاته حلنا نكتو سلام كلكم معاد كنكم مدمنا مدام هاتن تكاتاتلو كبرات عزبتنا كمي علىكم كمي كنيكم مباركس عبز حالفة بزعبا صبو ممكن هلو صبو نمكب بزبل بستيفانس بيتو ناي كل تسامنتي مدب نيرنا لو مخاعة مغتسلتان زي زحالف 4 عامتات بزعبا بهلنا لمدنا زعبنا له بهل لمدن مس إن نبرلو زلنا معربا علم بخمي عصانينا ننبر لنا بزبل نبزح كيزة نزمة بزي قتيلنا هنا لو مخاعة كمت لمود عبور حاسرت حادة نزمة بحيزنا لكم مسنا نسافنا زات خنقبرينا عطو تعدسة عبونا حاونا عيانا عب ناي كبرن بحلن لمدتاتن عني عدنا بزوح زمهرنا بزوح زمنقاقحنا حاونا بونيو كومون دانيال باس يوني هيرت هافتنا سامري بدحريت اب ستوديالو كمي علىكم أتتعدسة كمي كنيو بتعمل صبو كمي كنيهم كل حدكم تخاتات التناي محسن كلهم سمعنا زلو عبد زلو سلام تعنا كسانت من لهم كم تدخلوا بزيبتي صحفنا نزل وحمارتي ثلاثة خمسة زبالكيو عامت متشرش الشاقهم كله خمتي كوتا عم معرابة عالم سلزلنا كاب استفلي بحل البدن كأكال كبرتات لمتاز واللو بوتان مسكنا سلزلنا بخمي السانينا نبر كل ساعة نزارو واللو ذاتي لو من فلي زبلو خابن تاي ملسياتنا منغونا حدي من نزلنا مالي بقصر بعدمه ولا بالبونانا قال زي كنا بعدمه بقصري نعدمه فعلى لنا أنا سبحان حدا عمد جرى له إذن عسون ود ثلاثة خووني مثلا داني كم يجون هذا ويود أسران قلم خون خلي عمون قون ذكر بعد 5 خلو هجي تم سمعتنا نخلو ذات على لي مالك هجي انت اين هنري وانا بسدت وننترينا انا نوي عمتات بسدت جرى له لعلي كسب 4 5 عمت بسدت على له مالك قال لي خا عمل زقبر 10 عمل زقبر 5 عمل زقبر له فجيت زعبنا له بحال ندمدن مس نبرلو مس دلنا بخمي عساينا نبر كر اخلو هجي انا زنبر زعابه كلهم إذا حج دك حسرة زلوا زعابيلون ببيني ولا حدا حجر كاب إيرتران ساحب كالين مسادامبر أنا زعابه كل زنبرة عجبا إذا حج زلوا ولا استفعل عليه سلزقنا إذا كان دقن تم تقدم زمتنا يكون لحد زمتنا حجنا زمتنا لحد في استولدنا له كبابي كاب سدرابتنا جمرنا ليو كاب املت بيت املتنا جمرنا لي خاب كبابينا جميل زهان سألنا نجار له مالك والله خيرنا تولينا جن عبت سدرابتنا إن نهنس كابون لابرناون عبت بيت مرتنا خنهنس إلى باملتنا بخبابينا تهانيتنا نابزل متسمعك هجي استفلت كبرتات المتان بحالتات حدنا إن المتس عبزي حدي انتاي زغا عبزي مش متسخا كابتن السخا زعابا خالو وي كابتنات كاستفلت عجباب
ክትርኢ ትኽእል ኢኻ ካብ ሰላምታ ጀሚርካ ድዩ ኣመጋግባ ጀሚርካ ድዩ ኣከዳድና ጀሚርካ ድዩ ኮታ ብዙሕ ነገራት ዝተፈልየ ክትርኢ ኢኻ ኣሽንኳይዶሽ 10 ኪሎ ሜትር ኣብ ዝመፅእ ኢኻ እውን ካብታ ዝተወለድካላ ከተማ ይኹን ዓዲ ኣብታ ጎረቤት ተኸይድካ እውን ዝተፈልየ ኢኻ ትረክብ ካብ ስድራ ቤት ናብ ስድራ ቤት ማለት እዩ እዚ ሕጂ ዝበርትዕ ይገብሮ ኣብ ደገ መፂኻ ብፍላይ ናይ ምዕራባዊ ዓለም ክንዛረብ ከለና ሓደ ብቋንቋ ኣይንራኸብ ብባህሊ ኣይንራኸብ ኮታ ፈፂሞ ካባና ዝተፈልየ ስለ ዝኾነ ካብ ኩነታት ናይ ኣየሩ ጀሚርካ ከመይ ጌርና ተሳኒና ንነብር እዩ ተዓብዪ ኣርእስትና ወይ መዛረቢና ስለዚ ብዝያዳ ናብ መን ኣነ ከነመሓላልፎ ደል ናብዞም መንእስያትና ማለት እዩ እቶም መንእስያትና ሲ ብፍላይ ብኸመይ ይርእይዎ ኾኑ ነቶም ቅድም ዝመፃና ብኸመይ ጥሙቱና ኾኑ ወይ ንሕና ካብኣቶም እንታይ ንምሃር ወይ ንሳቶም ካባና እንታይ ይመሃሩ ነስታት ንምቕራብ ኢና ንመጀመርያ ኣብ ማህፀር ነቕርቦ ዘለና እቲ ዕላሙ እንታይ ሕጂ ኣብዚ ተጀሚሩ ፅጠው ክብል ዘይኮነ ንክቕፅል ማለት እዩ ብፍላይ መንእስያት እንዳዓድምና ቀንዲ ከዓ እቲ ብዝሒ ናይ ስደት ዳርጋ ዝሓለፈ 20 ዓመት ክንሪኦ ከለና ኣብቲ ኣነ ዝነበርኩሉ እዋን ክሳብ ተስዓታት ዳርጋ ብዙሕ ስደት ኣይነበረን እዚ ብድሕሪኡ ዘሎ ግን ብዝሒ ናይ መንእስያት ንርኢ ስለ ዘለና ስለዚ ምስኣቶም እንዳተዘራረብና ንሳቶም ቀፃል እንዳመፁ ብዝያዳ ዕድል ንምሃብን ብነፃ ሓሳባቶም ክንከፋፈል ክንላወ ስለ ዝኾነ እንኳዕ ድሓን መፃኹን ብሎም ነዞም መንእስያትና ስለዚ ብዝያዳ ናብኣቶም ይኸተተኩሉ ሰላመይ ብዝያ ከም ዕላል ኢና ክንገብሮ ከምዚ ሕቶም ገለ ዘይኮነሲ ናይ ዕላል ንሕና ኣባና እንታይ ነይሩ ሳምሩን ትመፅእ ኣላ ሕጂ ንሳውን ከም ሓደሽ ናብ በዓል ካናዳ ከይዳ ኣላ እንታይ ኣጋጢምዋ እዚታት ኢና ክንዛረብ ሞ የቐኒየለይ ፅቡቅ ምሸት ይግበረልና ኩላትኩም የቐኒየልና ተታደሰ ኣይ ቲንክ ዳኒ ሓውና መስመር ኣቢልዎ ኣሎ መስለኒ ወፂ ኣሎ ተምሪ ሓፍትና እንቃዕዳሃን መፀኺ ከምኡ እውን ዮኒ ሓውና ዳኒ መለስ ተመሊስ ኣሎ ቴንክ ዩ እንኳዕ ደሓን ፀናሕኩም እንኳዕ ደሓን ፀናሕና ስድራ ቴንክ ዩ ተምሪ ሓፍተይ ቅድሓን መፃኺ ዳኒ ኣብ መስመር እንድሕር ኣለኻ ኮንካ ሰማዕና ኣለኻ ዲኻ ዳኒ ኣለኹ ኦኬ ፅቡቅ ምናልባት ለማዓንቲ ጋጣሚ ኮይኑ ዳኒ ሓውና ካሜርኡ ኣይ ከፍተልናን እዩ ብድምፂ ገይሩ ግን ነቲ ኣብ ውሽጡ ዘሎ መልእኽቲ ከመሓላልፈና ከም መንእሰይ መጠን ኣብ ቀፃሊ ምናልባት መቃሊዖ ከፊልና ገፅሳን ዳኒ ክንርኢና ዳኒ ሓውና እስከ ንመላለይ ክኸውን ንተዓዘብትና ንሕብረተሰብና ዳኒ መን እዩ ናብ ትሕተይ ክኣቱ እንድሕር ኮይነ እንታይና ማሕበራዊ ሰረት ካብ ሃገርና ወይ ካብ ሕብረተሰብና ሒዝናዮ ዝመፀና ከም መንእሰያት ብፍላይ ካብ ስደት ከዚ ኣቶ ታደሰ ክገልፅዎ ፀንሕስ ካብ ዓድና ወፂና ካብ ከተማ ናብ ከተማ ውሽጢ ዓድካ ኮንካ ከማን ስደት ኣሎ እዩ ዝብሉ ኣቶ ታደሰ ካብኡ ሓሊፍና ከዓ ብዝተፈላለዩ ሃገራት ሰጊርና ኢና ንመፅእ እሞ እስከ እንታይና ሒዝና መፂና ግን ቅድሚ ናብኡ ሕቶይ ምምላስካ መን ዳኒ እስከላልየልና ተዓዘብትና ዳኒ የብለይ ኦኬ ሰብሉ ሓፍተይ ቴንክ ዩ ሆፕፉሊ ከም ዝበልክዮ ኣብ ኔክስት ታይም ብቪድዮ ክመፅእ ንሎሚ ግን ቴንክ ዩ ስለተረዳእኩምነ ማለት እዩ ስለዚ ጣዕመኒ እየ ንዝሃብክና ዕድል ከዓ ደጊመ የመስግን ምሳኹም ዲስካስ ምግባር ትምህርቲ መቕሳሚ እሞ እዚ ዕድል እዚ ብዙሓት ይረኽብዎ ኣለዉ እንታይ እዩ ሓሳብካ ትህበሉ ብዓብኡ መድረክ ምርካብ ማለት ከምዚ ሕማምካ መፍላጥሲ ፍርቂ ፍወሳ እዩ ዝበሃል እዩ ስለዚ ነዚ ዕድል እዚ ነዚ መድረክ እዚ ዝሃብኩምኒ የመስግን ማለት እዩ ኣነ ዳንኤል ታደሰ ተኽለ ይበሃል ኣብ ድባ ኣርባዕ ዓብየ ካብ 2016 ካብ ኤርትራ ንስደት ወፅየ ከም ኩሉ ኤርትራዊ ኣብ ማዓስከር ኢትዮጵያ ካብኡ ሱዳን ብሊብያ ገለገለ ብሳህራ ኣብ 2017 መወዳእታ ኣብ ኢታሊ ኣትየ 2018 ኣብቲ መወዳእታ ከዓ ኣብ ዓዲ እንግሊዝ ኣትየ ክሳብ ሕጂ ኣብ ዓዲ እንግሊዝ ይቕመጥ ኣለኹ ኣብ ከተማ ማንቸስተር ማለት እዩ ብሓፂሩ ድሕረ ባይታ እዩ ዝመስል ናብቲ ሕቶ ከኣቱ እንተኮይነ ማለሲ እቲ ማሕበራዊ ሰረት ብዙሕ እንዲ ትርጉሙ ግን ብሓፈሽኡ
ኣብቲ ባህሊ እንተሪኢናዮ እቲ ማሕበራዊ ሰረትናትና ወይ ኣብቲ ኣነባብራ እንተሪኢናዮ ኣብዚ ዘሎ ማሕበራዊ ሰረት ወይ ኣብዚ ዝግድደካ ክትነብሮን ንሕና ኣብ ዓድና ንነብሮን ናብራን ብመሰረቱ ዝተፈላለየ እዩ እንታይ እዩ ዘፈላለዮ ሰብ ኣብዚ ብውልቂ እዩ ብፍላይ ንከምከማና ዝኣመሰለ ማሕበረሰብ ምስቲ ድኽመት ናይ ኮሚኒቲ ርኢኻ ምስቲ ተመክሮ ዘይምህላው ርኢኻ ሰብ ብውልቂ እዩ ዝነብር ኣብ ዓድና ግን ብኣንጻሩ ካልእ ተተረፈ ትገብሮ መርዓ ድዩ ዝገጥመካ ድዩ ሓዘንሲ ንሽሙኡ ብሽምካ ዝፅዋዕ እምበር ብሓባር ኢኻ ትሕልፎ ሕጂ ኣዝዩ ክቡር ዝኾነ ባህሊ ኣዝዩ ክቡር ዝኾነ ክብርታት እዩ ኣብቲ ባህልና ዘሎ ማለት እዩ እዚ ዝበዝሐ መንእሰይ ግን ካብ ዓዱ ሒዝዎ ዝመፀ ማሕበራዊ ሰረት ዳርጋ የብሉን ክትብሎ ትደፍር ማለት እዩ ምክንያቱ እቲ ተንፈልጠን ቁሩብ ቅራቦ እየን ምክንያቱ ከምዚ ዝተሃንፀ ነገር ገለስ ኣይኮነን እቲ ናይ ዓድና ኩነታት ኣሎ እቲ ናይ ባህሊ ወይ ድማ ናይ ክብርታት ዝበሃል ጎስጓስ እውን ኣባና ዝተዳኸመ ይፀኒሕና ኢለ እየ ዝኣምን ኣነ እሱ ኢኻ ይመስለኒ ሕጂ ናብ ኤሮጳ ክትመፅእ ከለካ ዝነበረካ ትፅቢት ንስኻ ተሓልፎ መገድታት ኣብዚ ምስ መፃኻ ከዓ ክትረኽቦ ዝግባኣካ ባይታ ብዘይ ምርካብካ ቁሩብ ክብድ ዝብለና ንዓና ንዞም መንእስያት ኮይኑ ይስማዓኒ ስለዚ ካብ ዓድና ሒዝናዮ ዝመፃና ማሕበራዊ ሰረት ምናልባት እቲ ምክብባር ወይ ድማ ከም ሓደ ኮሚኒቲ ከም ህዝቢ ፅቡቕ ድሕረ ባይታ እዩ ዘለና እሱ ይመስለኒ ከዓ ኣብ መገድሲ ብፍላይ እቶም ብሰሃራ ዝመፃና እቲ መገዲ ዝከኣል ኣይኮነን ግን ቁሩብ ተደጋጊፍካ ክትሓልፎ ዘገድደካ እቲ ኣብኡ ትሕልፎ ማሕበራዊ ሂወት እዩ ተደጋጊፍካ ተፀናኒዕኻ ሓደ ንሓደ እናተጠማመተ ኢኻ እዚ ኩሉ መገዲ ተሓልፎ ሰሃራ ቀሊል ኣይኮነን ባሕሪ ቀሊል ኣይኮነን ብፍላይ ንዝፈተኖ ማለት ብዙሕ ዋጋ እዩ ዘኽፍለካ ኣብዚ ምስ መፀኻ ግን እቲ ኣናብራ ናይቲ ኤሮጳ እቲ ሲስተም ቁሩብ ክብድ ይብል ይዋቕዓካ ማለት እዩ እስኻ ኣብ ዓድኻ ትፈልጦ ኣብዚ ብከምዚ ገልፃለ ብጣዕሚ ፅቡቅ ጌርካኸ እስከ ኣብዚ ናይ ዳኒ ክብሎ ዝፀንሐ ክትውስኸና ትደልዩ ዮኒ ኣለኻ መጀመርያን ቃድሓን መፀኻ ይንሓውና ውስኸ ነገር ኣሎ ድዩ ሚት ኣለኻ ዮኒ هالميوت سمع الله هو እዋ ስማዕ ኣለኻ اوكي انا يوناس ገብረሃንስ ካብ ለንደን ኣነ እኳ ብዙሕ ከምዚ ዳን ሕጂ ዝገለፆ ሰሃራ ድዩ ስግረዶብ ድዩ ሳዋ ድዩ ኩሉ ሲ ዳርጋ ኣይረኣኹን ኣነ ኣብ ኣዲስ ኣበባ ዓበ ኣብ ኣዲስ ኣበባ ተወሊደ ዓበ ካብ ኣዲስ ኣበባ ዳርጋ ተኸይለ መፅና ኣብዚኣ ግን ዳርጋ ሕጂ 35 ዓመት ገይረ ኣለኹ ኣብዛ ዓዲ ዕድመኻ 52 ገይረ ኣለኹ ግን እቲ ባህሊ እቲ ዝዓበ ኩሉ ባህሊ ኣደይ ዝዕበትኒ ባህሊ ኣቦና እኳ ዳርጋ ስለዘይነበረሲ ኣደይ ዕብያትኒ ሕጂ ኣብዚ ክመፅእ ከለኹ ዝኾነ ነገር ንኸይጋገይ ሕማቅ ንኸይገብርሲ እቲ ዝሓለፍኮ እቲ ክተዕብየኒ ኮላ ኩሉ ዝረኣኾ እቲ ፀገማት ዝረኣኾ ሱርየ ስለዝመፃኹ ዋላ ሓቂ ፅላለየ ዋላ ሓደ ኣብ ሕማቅሲ ዋላ ኣብ ሽጋራ ድዩ ኣብ መስተ ድዩ ኣብ ድራግ ድዩ ኣብ ዝኾነ ነገርሲ እንዳሸዋ ይበልኩን ግን ኣነ ግን ከም ኤርትራዊ ቅዱስ ኤርትራዊ ግን እዚኦም መንእሰያትና ሕጂ ዝሓልፎ ዘለው ብዙሕ እየ ዝርኢ ኣብዚ ኣብ ለንደን ብዙሕ ኢና ንርኢ ብዙሕ ፀገማት ኣሎ ኣብ መስተ ኣብ ድራግ ብዙሕ እዩ ዘሎ ሞ ግን at the same time እቲ ዝሓለፍዎ መንገዲ it's not easy ሓቂ ንምዝራብ ብሰሃራ ድዩ ብሊብያ ኩሉ ዝተገፊዕኻ ምሕላፍሲ ሰዓቤናት ኣሎ በሰላናት ኣሎ ከምዚ ስለዝኾነ እዚኦም ሰባሲ ሓቂ ንምዝራብ ብዙሕ ሓገዝ ከም ዘድልዮም
because psychologically زي لا بحق تبدلهم يوم so بزح لقينا حاجي لأنك أنا بزح تسمع قال حواتنا ننحدهم قال لك قاتلوا ديو بزح يا خالصنا إذا كله ما تزحانا قال بتزحله فوق because صعبنا تارلو تمن قدي تقفع قال زرع خياسي أبتمس هيوت كاسي بزح يو affect قبرك هجي I think بزح يو كسر حلو زقبا أنا زي ما جمرة كم حجي كوا مسعف لني so hopefully gonna كم زي مساهو من دا مساهو كما يتخا تسفى قبر يغني لنا يا ناس حاونا سامري حريتي اسكا انتاينا محبراو سرت بيزنا متنا كاب هاجرنا كفبرة سبنا ما باقي سامري حتى سلامت هاي ثانك يو انا كنت سمعت رأيي حسيباني رقم دحان تاني شيء حساب مسألة تزارب تي محبراو سرت دا متعنايو أنا أب إثيوبيا توليدة أب إيرترا عابي بحر كا بتلاشن عسر شو عتني وتيخا بإيرترا عد قولعة خوينا مالتيو حجي كنعب خلنا دعبينا حبرة السب دعبينا باهلي نعنا مش كمزي السخا نايت حبرة السابقة كل يدخس كسكا كل يدغز عكا كل يود ماسي ما أزن كتحز لك تخوينو غزاوت عابي يكون شيء بقى كل سب سنات كان عخا أم لاين أم خسكواسن ترى عندها تتقوتي يوزع عبي مالتيو أنا حجي خعب خلوه باب إيرترا أبي توبي أنت متسالي نيرو ده حرجن وتينا in fact ولا أبي يوغندا بزنبرنا الأوان كلا يقول عاوسيخة تاب إيرترا دولد قوالي قال 4 عامت كلا أبت خبابينا زنبرو قولعوت بعلوم وسيدوم أجرت كيلوم تاتبيلوم زربار لاميدوم بقى خمزي سوشيال قولعة غيرهم ما مالتيو أجي أبت يقبل دالي أتي محبرة سبسي أبت معباين أبت مخشكواسن نايتي قولعة نايتي كبابن بزوح قد يدتصات من حد كا عندات هانا نتكا ندبلك هاتعات حالفو مالتيو كوننا قلنا بأفريقيا بيوغندا فليد تبلغ قرب قال اللو جن قمت مع محبرة وهيوت بزوح تفلي كونه أبزي مس متعفو ستيل أتي كوميونيتينا خمز خبلوت أنح حاونا بزوح سترونج دخوني كونن سبولكو حجزكا جزيون يبلون ولا عندها اللي يخلو بزوح مسواتي دخفل قول عن خت عبي نبع خاون تحقاقسي تدليتن أتي نفلتو إينا حزنا زمت أنا بحلنا له جن أبزي نخطة تكبرو ونخوم عينت هيوت ملو بملو أنا خمتني عاد خاخ نبر كبيديو مش أخات كالتشرال شوك هالو ببزوح نقراتنا نفلالة مالتو حجي عدا خم إيرتراوي كلاتكا نحبار تايد بحال كل وقت تدلي جن مستجزي عراقبون قلن تي بزوح زوط تكا نقراتنا يتراقبني خال أي كاب أفتزر ما تخيل لخا محبرة سب كأجاش شائخة مالتو حجي كم خلتي وكون كاخت نبرا لك حجي أبزيتات حجي بزوح كلاش السيد في الطر مالتو بزوح إيرتراو تكون عليك من النت كاخد ربيع كان دك إيرتراو غير كاخد عبيو مالك سخاون من سيكون كاخا إيرتراو بهلن لمدنا عليك بتخاء كسم كرد أكا زلون عن نبابران أكايدان نايتي متيخا زلها محبرة سبن حبرة سبن كألو أجل نازخة ميجير كاخد استانيو بزوح قال سيتا تينك تا نايك أندي عر استخمار ساعة مثلاني كميجير كاخد استانيو لكا بزوح تباب يدليكا عقلي يدليكا خد مهارو لكا انت تقدف يبلكان انت تقدف عليك تفلت عليك أبسرحك أبكبابيك مس مزانوخا كما خا عاد مزلو مصاعتنياتات أب بتفل عليه محبراوي كون ناي سرح أقاطامتات ترخبلو انتي كتبلن كيتبلن انتي كتقبرن ديك تقبرن عليك بزح حاتيت ليكاي حجي كمزي انت عادي يكون كاخا بزح غزي بفراستريشن كتوكا خاليو انت يقولون انت جيجا دايما فلات كبزح صعبينات كمصالكا خالي مالتو سلازي بحافش أنا حساب كتقلّا بزوح اللي علوه
ኣብ ኤርትራ ምዕባይ ባዕልኻ ማለትሲ ኣብ ኤርትራዊ ኮንካ ኤርትራዊ ሕብረተሰብን ስነ ልቦናን ሒዝካ ምምፃእን ኣብዚ ከዓ ሳምሪ ሓፍትና ክመሰሉ ኣሎ ስጋዕት መለሰና ድሓነይ ሳምሪ ትመሊስኪ ተመሊሰ ነቲ ዘሎ ካልእ ካልቸርን ካልእ ባህልን ካልእ ልምድን ንክትመሃር ብዙሕ ዓቅልን ብዙሕ ትምህርትን የድልየካ እዩ ናይ ከዓ ከምኣ ኮይና ትስማዓኒ ማለት እዩ ናይ ብሓቂ ሳምሪ ሓፍተይ ምናልባት እስከ ኣብኣ ከለክ ትወስኸለይ ምእንትሲ ነቲ ዮም ንኣሽቱ መንእሰያት ኣሕዋትና ምናልባት ኣብ ሕብረተሰብና እቲ ባህልን ልምድን ፈሊጥን ዝመፀ ሰብ ኣብዚ ኣሳኒዎ ክኸይድ ይኽእል ብዙሓት መንእሰያትና ግን ነዚ ባህልን ልምድን ኣብቲ ንእሽተይ ዕድሚኦም ናብ ስደት ስለ ዘምርሑ ዘለው ከመይ ገይሮም እዮም ኣሳንዮሞ ክኸዱ ወይ ኣወሃሂዶሞ ክኸዱ ትብሊ እንትክገብሩ ኣለዎም ትብሊ እስከ ካብቲ ዘጋጥመ ካብቲ ትርእዮን እስኪ أنا بايدا سلامي ولا أنا باخي أخلقي هو أتي نوس ولا دوتهم من أسنا زلوا حواتنا ما لسيتي بحل خان تلمد خان كله حسكاي وقت كيد وينخل نتينا النصوص كل شيء أخذنا برلو تخيلي خامات هيكونن نعملت زي محبراوي هوتنا له بحنساب تحاويسكا بحنساب شيرجيركا ኣብ መርዓ ይኹን ኣብ ሓዘን ይኹን ኣብ ገለ ንኣብነት ሕጂ ሓዘን ወይ ፅቡቅ ወይ ሕማቅ ነገር ተጋጥም ከሎ መርዓ ንነዊሕ እዋን ብሓንሳብ ተኣኪብካ ተሕልፎ ገለ ኣሎ ኣብ መንእሰያት ከምኡ ብሓደ ግሩፕ ኮይንካ ጀሚዕካ ዕላል ምግባእ ብዕላል ገለ መለ ኣሎ ሕጂ ኣብዚ ምስ መፃኻ ግን እቲ ሂወት ፊት ክትገብር ኣለካ ናብቲ ሲስተም ክትመሃሮ ዘለካ ነገር ብዙሕ ነገር ከምዚ ካብ ካልእ ዓለም ናብ ካልእ ዓለም ኢኻ ጊዕዝካ ዘለኻ ሕጂ እቲ ክትገድፎ ዘለካ ምስቲ ሲስተም ምስቲ ኩነታት ደይ ከይድ ነገር ክትገድፎ ኣለካ ካልእ ኣብዚ ከዓ ሞር ኤክስፖዝድ ሶሳይቲ ንዝኾነ ነገር ኩሉ ነገር ቀረባ እዩ ኢንዲቪጁዋሊዝም ወይ ድማ እዚ ውልቃውነት ብጣዕሚ በተባብዕ ክሳይ ሕጂ እዚታት ሕጂ ንኣብነት ንስኻ ክሳብ ንካልእ ሰብ ዘይጎዳእኻ ድላይካ ነገር ክትገብር ትኽእል ኢኻ ሰቲ ትኽእል ኢኻ ክትብል ትኽእል ኢኻ ድራግ ዝፍቀድ ነገራት ኣሎ ንሰብ ክትገብሩ ትኽእል ኢኻ እዚ ሕጂ ምስቲ ክብርታትካን ምስቲ ሰብኣውነትካን ዘይሳነ ኮይኑ ክፀንሕ ከሎ እንታይ ክትገድፍ ኣለካ እንታይ ክትወስድ ኣለካ ክትመሚ ክትክእል ኣለካ ብዓብኡ ከም ሰብሲ የውፃእካ ድዩ የማዕብለካ ድዩ እቲ ዘለካ ክትገድፎ ዘለካ ነገር እንታይ እዩ ኮፍ ኢልካ ምስ ነፍስኻ ምምካር የድልዩ እቲ ምስቲ ዘሎ መፂኻ ዘለካ ነዊሕ ሰዓታት ዕላል ድዩ ደይ ከይድ ተኮይኑ ምስ ናይ ስራሕካ ኩነታት ምስ ናይ ትምህርትካ ኩነታት ምስ ናይ ደቅካ ኩነታት ናይ ስድራካ ደይ ከይድ ተኮይኑ ክገድፎ ኣለኒ እትብሎ ነገር ኮፍ ኢልካ ክትገድፍ ኣለካ ተዕቅቦ ኣለኒ እትብሎ ክብርታት ድማ ሒዝካ ክትከይድ ኣለካ ማለት እዩ እዚ ምትሕግጋዝ ድዩ بحبار كوين كمان مهار كسرح تخون كبحبار كتسرح تخللو من قد مفتار كتررر أخم تدي كوينو جن كل نات كأنوع سلزخونة حس كيو أبز معراب كتنبر تخليها ما هاي كونن كله أبز دلو أنوع يو سلزخ كله نوع أخ تمثل على كمان هاي كونن تبى بيدلي كأي خوف الكامس نفس خامس التاي خوف الكامس مزاد من خامس التاي نتتبو نختم عبل نتحمق نختقدفن يدلي خمسة عينة حجب بروجرامات سلامي أزيو نفسنا خنفتش دخل لنا من قد فترة كوين سمعني من البازار باب سيحل له thank you thank you نبي حق سامر حفتي بتعم تصبق غير كيخي قاليس كيو حيت حفتي نبخي ستوسخي عند حلال له خينو حريت اللغدو I think سمعنا الله حريت حفتي من الباترة إلى تطول كم زغت بلاد أنا أحكي سامر حفتي ولو أبت معربة عالم زبها ونكو نعمت مستدي دراج دي وكالوت زير ليو نجاراتون عب حدا قاعد فاي ولا معقول فينو عب كم يوم زع عمسلو والفتات نقد عتوسي زد الرخونا يكونن
ባህልኻ ካብ ባህልኻ ወፂኻ ስለ ዝመፀኻ ንዕኡ ክትገብሮ ከም ድሌትካ ማለት ኣይኮነን ኣብ ዓድና ኮይኑ እውን መስተ ሽጋራን ካልእን ነይሩ ስለዚ እቲ ደይ ክቡር ደየድሊ ልምዲ ኣብ ምዕራባዊ ስለ ዝመፀና እንድሕር ጌርናዮ ንዓና እውን ኣብቲ ሂወትና ከም መንእሰያት ክዕንቅፈና ዝኽእል እዩ እቲ ቀንዲ ሽግር ኮይኑሎ ከምቲ ትገልፅዎ ዝፀናሕኩም እቲ ኮሚኒቲ ጥርንፍ ኢልካ ነቲ ባህልን ልምድን ምክንያቱ ካብቶም ካልኦት ሕብረተሰባት ቁሩብ ኣድክም ደብለና ዘሎ ካብቲ ባህልና ልምድታናን ንክንተርፍ ገብረና ዘሎ እቲ ኮሚኒቲ ዘይምፅናሕ መንእሰይ ከዓ ዓብይ ከይዲ እሞ ክመሃር ነቶም ዝወለድናዮም እውን ካባና ክወርሱ እንድሕር ኮይኖም ንሕና ክንእከብ ከለና ንሕና ክንተሓጋገዝ ከለና እትን ልምድን ሰረትን ከዓ ንሕና ክንሪኦም ከለና ናይቲ ሃገርካ ዘለካ እዩ ናይ ሃገርካ ጥራይ ሒዝካ ድመፅኻ ዘይኮነስ ኣብዛ ዓዲ ኸ ከመይ ጌርና ምስትናትና ዘለና ኣወሃሂድና ክንከይድ ኣለና ኢልና ክንሓስብ እንድሕር ጀሚርና ከም ሕብረተሰብ እቶም ዝመፁ ዘለዉ መንእሰያትና እውን ነቲ ባህልን ልምድን ነዚ ናብዚ ዓዲ ዘሎ ከዓ ተወሃሂዶም ክኸዱ ይኽእሉ ትቐንዲ ሽግር ኮይኑ ደሎ ብፍላይ ኣብ ሰዓት እዚ ከዓ ኣብ ሕብረተሰብና ብፍላይ ካብ መንእሰያትና እዚ ናይ ማሕበራዊ ሚድያ ኣገባብን ኣጠቃቅሙን ካብ ሰረቱ ዝሓለፈ ብጌጋ ኢና ነብሎ ኣለና እሞ እስከ እቲ ፅልዋታት እንታይ እዩ እንታይ ናኸ ከም መንእሰያትና ክንገብር ዘለና ምናልባት እዚኣ ናብ ዳኒ ሓዊ ዛሕቶ ከብላ ዳኒ ኦኬ ሰላሕብተኝ ያ እዚ እንታይ እዩ እዚ ማሕበራዊ ሚድያ ሲ ንዓና ሓድሽ ኮይኑ ይትሽግር ኮይኑ ይስማዓኒ ሰብ እንታይ እዩ ብፍላይ እዚ ናይ ማሕበራዊ ሚድያ ኣገባብሲ ኣይንፈልጦን ኣነ ናተይ ነብሰይ ወሲካ ማለት እዩ ምክንያቱ ምስ ከምኡ ተሃኒፅና ዝዓበና ሰባት ኣይኮንናን ሕጂ ኣብ ልዕሊኡ እቲ ትፅቢታት በበይኑ ይኸውን ተመክሮ የለን ንቕሓት የለን ኣፍልጦ ብዛዕባኡ ወላ ጀነራሊ ኣፍልጦ ከዓ የለን ኣብ ልዕሊኡ እቲ ትፅቢታት ናትካ ዝነበረ ማለት ብዙሕ ዋጋ ከፊልካ ብዙሕ ስቃይ የሕሊፍካ ብዙሕ ገንዘብ ከፊልካ ናብዚ ክትመፅእ ከለካ ኣብዚ ፀንሐካ ኣታዊታት ድዩ ኣብዚ ፀንሐካ ሲስተም ከዓ ልዕሊ ዓቕምካ ኮይኑ ይፀንሐካ ሕጂ እንታይ እቲ ማሕበራዊ ሚድያ ከም መእከቢ ኣብ ሰዓት ዝጠቅም ዘሎ ከም መምሃሪ ይኮነን ምክንያቱ ዝበዝሑ መንእሰያትና እንተሪኢኻዮ ሲ ኣብቲ ዘርብሖም ኣይኮኑን ድእከቡ ሓደ ዘይጠቅም ሙሉ መዓልቲ ሕብረተሰብ ክፀርፍ ዝውዕል 2-3 ሽሕ ሰብ ይእከቡ ወላ ሓደ ንሓንቲ ጓል ንፍቅሪ ዝሓታ ዘሎ ብኦንላይን ድሕሪ ሓታ ኣሎ 3-4 ሽሕ ሰብ ይእከቡ ሕጂ ሓደ ብዛዕባ ትምህርቲ ብዛዕባ ሕክምና ብዛዕባ ጥዕና ብዛዕባ ሕጂ ንዛረበሉ ዘለና ጉዳይ ሰብ ዲስካስ ክገብር ከሎ ግን ኣይመፅእን ኣብዚ ስለምንታይ እዚ ሓደ በቃ ኣደኖ ብጣዕሚ ከም ሕብረተሰብ ኣብ ታሕቲ ደረጃ ኢና ዘለና ብፍላይ ድማ እቶም መንእሰያት ምናልባት ናብ ዓበይቲ ክስታት ክኸይድ ኣይደልን ናይ መንእሰያት ዝዛረብ ስለ ዘለኹም ግን ከም ንኣሽቱ እዚ ማሕበራዊ ሚድያ ኣዝዩ ፀላዊ እዩ እቲ ፀላዊ ዝገብሮ ከዓ እንታይ እዩ ብኣባና ጥራይ ኣይኮነን ፀላዊ ኣብ ኩሉ ዓለም ፀላዊ ማሕበራዊ ሚድያ እዚ ዓለም እዚኣስ ናብ ማሕበራዊ ሚድያ ኣክሰስ ትኸደሉ ዘላ ዘመን እዩ ግን ንሕና በቲ ሓደ ኣንግል ኢና ተረዲና ዘለና ምክንያቱ ብሰንኪ እዚ ማሕበራዊ ሚድያ ብዙሕ ሓዳር ዝተፋትሐ ኣሎ ብሰንኪ እዚ ማሕበራዊ ሚድያ ሰባብ ጭንቀት ኣቱ ዘይፈልጦ ናብ ዓሌትነት ዲና ባእሲና ምግርጫው ይኣቱ ስለ ፀላዊ እዩ ግን ብፍላይ ቶም ድሓን ንቕሕ ዝበሉ ሰባት ተስፋ ከይቆረፁ ደጋጊሞም ክሰርሕሉ ዘለው ጉዳይ እዩ ከዓ እዚ ናይ ማሕበራዊ ሚድያ ምክንያቱ ቀሊል ተጠቃሚ የለን እዚ ብዝኾነ ኤርትራዊ ዝበዝሐ ኤርትራዊ እዚ ማሕበራዊ ሚድያ ኣሎ ኣብዚ ቲክቶክ ኬትካ ትፍትሾ ኣብዚ ከፈትካ ሊፕሲ 2-3 ሽሕ ሰብ ኣሎ ሕጂ ማዕረ ክንደይ መንእሰያት ኣብኡ ኣለዉ ሲ በቃ ክትሪኦ ከለካስ ብጣዕሚ ትግረም ኢኻ ማለት እዩ ሕጂ ቅርፂ ኣብ ምትሓዙ ግን ኩሉ ሰብ ተረባሪቡ ክሰርሕ ይኽእል ኣለዎ ቴንክዩ ዳኒ ሓወይ ኣቶ ታደሰ ራይ ሰላመን ናባኹም እስከ እዚ ከምቲ ንስኹም ሕልፍ ኢልኩም ትርእይዎ እንድሕር ኣብዚ መንእሰያትና ብፍላይ ዝረአ ዘሎ እንታይ እቲ ፅልዋቲ ንምንታይ እዮም መንእሰያትና ኣብ ማሕበራዊ ሚድያ ዘይንቡር
ተግባራትን ዘረባታትን ዝገብሩ ዘሎ እንታይ ትፅልዋ ናቶም ከም ዝዳ ንክብሎ ዝፀንሐ መእከብ ስለ ዝደልዩ ዘለዉ እዩ ምክንያቱ ከም ሕብረተሰብ ንሕና ኣብ ጥርኑፍ ዝኾነ ሕብረተሰብ ዝመፀና ስለ ዝኾና ከምዚ ኣቅድሞ ኣቢሉ እውን ዳኒ ኣብ መንገዲ እቲ ዝሃበና ሕብረተሰብና ምትሕግጋት ምድግጋፍ ንሱ ጠርኒፍዎ ምመፅ እሞ ኤውሮጳ ምስ መፀኻ ኸ እቲ ኢንዲቪጅዋል በበይንኻ ምዃን ኣብ ገገዛኻ ካብ ከተማ ናብ ከተማ ካብ ሃገር ናብ ሃገር ተረሓቅና ስለ ዘለና ከም ሕብረተሰብ መንስያትና ከዓ መተኣኻኽቢ እዮም ዝደልዩ ዘሎ እቲ ዘዕበዮም ተኣኪብካ ምዕላል ምስሓቅ ምዝታይ ከምዚ ሕጂ ንሕና ንገብሮ ዘለና ግን ናምንታይ እዩ ዘስዕቦም ዘሎ ኣብ ዘይተደልየ ካብ ሕጊ ወፃኢ ዝኾነ ስራሓትን ዘረባታትን ንሪኦ ኣለና እሞ እንታይ እዩ እንታይ ኢና ክንገብር ዘለና እስከ ናባኹም ኣታልሰይ ብጣዕሚ ፅቡቅ እዚ ናይ በዓል ዳኒ መንእስያት ክሰምዑ ዝፀንሑ ሕጂ እንታይ እዩ ኣነ ኣብ ግዜ እዚ ሶሻል ሚድያ ገለ ዝበሃል ኣይነበረን ኣይንፈልጦን ኢና ማለት እየ ስለዚ ንሱ ብዙሕ ኣይፀለወናን ሕጂ ከምዚ ዳንኤል ዝብሎ ዘሎ ግን ሓቂ ሓደ እዞም ምዕራብ ኤውሮጳ እቲ ዓብዮም ድኦም ቴክኖሎጂ ምስኦም ዝዓብዩ ማለት እየ ካብ ቆልዑ ጀሚሮም ዋላ ዝፃወትሉ ድዩ ዘብሉ ንሪኦ ኣለና ከይተወለዱ ደቂ ዓመት 2 ዓመት ከም ክሳይ ዝፃወትሉ ይፈልጥዎ እዮም ማለት ንሳቶም እቶም ወለዶም እውን ዳርጋ ብከምኡ ዓይነት ዝዓበዮም ንድሕሪት ደቂ 40-50 ዓመት ምንስተይልና ቅድሚኡ ዳኣሎም ከምዝናትና ነይሮም ቅድሚ 70-80 ዓመት ዳ እምበር ሕጂ እቶም ወለዲ ደቂ 50 ዘለዉ ተሓዲቶም ከምዚ ከማይ ዳርጋ ከምኡታት ዕድል ዝረኸቡ እዮም ፊልምታት ምርኣይ ይኹን ካልእ ምርኣይ ይኹን ዕድላት ዝረኸቡ እዮም ስለዚ እዞም ሕጂ ዝውለዱ ዘለዉ ከዓ ኣብቲ ዓዶም ባህሎም ስለ ዝኾነ ብኡ ይዓብዩ እሞ ክሳብ ውሱን እዋን ከዓ መደባት ኣለዎ ማለት ይቋፃፀሮም እዮም እቶም ወለዶም ኣበይናይ እዋን ይጥቀምሉ ኩሉ ዝመፃወትታት ገለ ትሪኦ ትኾነ ዝበዝሕ ሕግታት ኣሎ ማለት እዩ ኣበይናይ እዋን ኢኻ እቲ ህፃን ክዓቢ ከሎ እንታይ ዓይነት መፃወቲ ይሕዝ በቢዕድምኡ እንዳኸደ ኣበይናይ እዋን እውን እንዳሓር እቲ ዘድሊ ይጥቀመሉ ስለዚ ዝበዝሑ ብከምኡ ስለዝዓብዩ ብዙሕ ፀገም ኣይጋጥምን እዩ ግን እዚ ሶሻል ሚድያ ክንብል ከለና ዳርጋ ኣብ ሙሉእ ዓለም ኣብ ዝፀሉ ዘሎ እዩ ማለት እዩ ዓብይ ትበሊ ንእሽተይ ትበሊ ከምዚ መእከብን መፅረፍን ኮታ ናይ ብዙሕ ነገራት ናብ ኣሉታዊ ነገር ዝጥቀምሉ ኣለዎ እዮም ብሓደ ሸና ካልእ ግን ኣለዉ ከዓ ንትምህርቲ ዝጥቀምሉ ማለት እዩ ሕጂ ኣነ እንታይ እየ ዝሪኦ እቲ ብልጫ ካብቲ ናትና ቀደም ወለዶ ዝነበረ ሎሚ ኣብ ዝኾነ ሞቢል ከኣቲኻሲ ኩሉ ነገር ኣለካ ዩኒቨርስቲ መኻድ ኣይድልየካን እዩ ዝኾነ ነገር ኣይድልየካን እዩ ዝኾነ ነገር ጉግል ጠዊካ ድላይካ ዓይነት ፍልጠት ኣሎ ከምኡ ስለ ዝኾኑ ብዙሓት ኣለዉ መንእሰያት ሓቂ ዘረባ ክምስጎኑ ዝግባእ ውሕዳት ዳ ይኹኑ ወይ ውሕዳት ዳ ሰዓብቲ ይሃልዎም ዳ እምበር መሳቱ ደቂ 30 ደቂ 20 ገለ ብዙሓት ኣለዉ ዝሪኦም ማለት እዩ ንፅቡቅ ዝጥቀምሉ ኣብ ደገ መፅኦም ንርእሶም ተማሂሮም መማህራን ዝኾኑ ብዙሓት ኣለዉ ውሕድ ግን ዝኽተሎም ዘሎ ከምዛ ዳንኤል ዝበለ ሓቂ እዩ እዚ ስለምንታይ ሓቢርና ክንቃለሰሉ ዘለና እዩ ሓደ ሰብ መቸም ኩላትና ክንስደት ከለና ስለምንታይ ኢኻ ሰዲድካ መፂኻ ከምዛ ዝበላ ሓደ ሰብ ነፍሱ ሓታ ኣለዎ ስለምንታይ ዝኩሉ ፀገማት ሰጊሩ ኣብዚ መፂኡ ኣሎ ፅቡቅ ስለዚ እንታይ ይረኣይኻ እንታይ ኢኻ ትገብር እዚ ኩሉ ሰጊርካ ሽግር መፂኻ ኣብ ድሓን ቦታ ኣለካ ብውሕዱ ስለዚ መደብ ክትገብር ኣለካ ንሂወትካ ባዕልካ ኢኻ ክትመርሓ ዘለካ ካልእ ሰብ ክመርሓልካ ይክእል ናይ ሓቂ ዘረባ ስለዚ ከም ተቃሊስካ ንስኻ ነታ ኣካልካ ነፍስካ ሒዝካያ ዝመፅኻ ሙሉእ ዓቕምን ክእለትን ስለ ዘለካ ነቲ ፅቡቅ ዝኾነ ብልጫታት ብፅቡቅ ክትጥቀመሉ ኣለካ ኮሚኒቲ ፀንሐ ዶ ኣብዚ ኣነሳማዕ ሕራይቶም ቀዳሞ ዝነበርና ኮሚኒቲ ኣይፅናሕናን ስለዘይፈለጥና ይምበር ከነፅንሕ ስለዘይደለና ኣይኮናን ሕራይኩም ጉድለት ክርአ ኽእሉ ኣነ ይቕበሎ እየ ግን እዚ ዘሎ መንእሰይ ሕጂ ቀዳሞ ዝነበሩ ዘይገበርዎ ንሱ ሕጂ ክገብሮ ክእል ኣለዎ ማለት እዩ በዓሉ ዘይተገብረ ነገር ተዳሃልዩ ንሱ ተበጊሱ ምስቶም ካልኦት ኮይኑ ከበግሶ ኣለዎ ክንብገሰሉና ኩላትና ማለት እየ ስለዚ ብከምዚ ኣቶ ታደሰ ምናልባት ናብ ካልእ ከይክድና ከለና ናብ ድሕሪት ምልስ ከብለኩም መቸም ኣብ ልዕሊ 40 ዓመት ኮይኑ ኣብ ኤውሮጳ ኣለኹም ኣብቲ ግዜ እቲ ከዓ ልክዕ ከምዞም መንእሰያት ኣሕዋትና ንእሽተይ ኢኹም ነርኩም ስለዚ ነቲ ስደሲ ነዊሕ እኳ ዋላ እንተሃለኹም ዳ እምበር ኣብቲ ግዜ እቲ ከም መንእሰያሲ ብኸመይ ጌርኩም ኢኹም ኣሳኒኹምዎ ትኸዱ ነርኩም ምናልባት የስ እቲ ምዕቡለ እንዳኣተወ እቲ ቴክኖሎጂ እንዳመፀ ግን ከመይ ጌርኩም ኢኹም ግዜኹም
مزمن إسي زلو كمساسلو سلزدو لخي ولا كوا تكنولوجي انت نبرسي انتهي تقبرو نيركم بخميكم جيزكم تحلفوا بخمي تتأخاقبو نيركم هناتو ده تأخاقبو سلا دسعاني تي ورا دليو دخيد دلوكو بأكال مستراخبكا كلنا من إسياتنا كنعلل انتهي تغيرو كستومن كينو كنبل بأكال كنراخب كلنا ينا إذا زربا نزد دسعاني يوخا عفتي سوشال ميديا خويدو جيزو زتفق زلو نزي بأكال انتزي تهانو انتزي وتصنيرو تزارب نيرو أفتقم نجار أفت تمرتي مخدا نيرو لك خنتي عبز عد ودزيغا زلو كله بقبو متتقوم لنيرو لازم نسخم ملسي لكم مسكا نقورنا انتاي تقبرو نيركم بخميكم الله هيدكم نتسدد تبد هو نيركم بزغون تمساسل انتاي كم دان زبولو عب سدت كلاتنا عم كيت كلنا تمتحقاز علوي تي متحقاز ننحدنا عبي ارتراوين عب تتساقما كلو لا تدقاقف كي أحد خي معي حجينا عبنا بزح سب الفوتو عب سودان مسمتها كل سب تحقاقزي كم فولي بوتانيرو حدا سب تدعى زمودو حليوو ገንዘብ ተሰዲዱ ሲ ኣብ ሓደ ዓብ ቦታ እዩ ዝጥቃዕቲ ዝመፆ ሰብ ማለት እዩ ሰላም ተዳ ካብ ኤሮጳ መፂኺ ገንዘብ ሒዝክለይ ንሱዳ ኣብ ሓደ ዓብ ቦታ ኣሎ ብቲ ማእከል ማለት እዩ እንታይ ኢና ንብሎ ነበርና ሪጋ ዕኑዳት ገለ ዝበሃል ማለት እዩ ሓደ ዓብ ቦታ እዩ ኩሉ ይጥቃዕ እሞ ታደሰ ስጎዶም ካብ ሓፍትካ ሰላም ክንዲ ዝብ ገንዘብ መፂእኳ ኣሎ ይበሃል ሽዑ ኩላትካ እታ ዝመፀት ገንዘብ ሓባር ኢኻ ትበልዓ ትሰጥሕ ትተሓጋገዝ ነርካ ማለት እዩ ካልእቲ ዕድመና እውን ዝተመሳሰለ እዩ ነይሩ ካልእ እቲ ስደት እውን ከም ናይ ሎሚ ፀገም ሽግር ኣይኮነን ሎሚ ብዙሕ ፀገማት ሰጊሩ እዩ መንእሰይ ዝመፅእ ዘሎ ኣብ ግዜና ከምኡ ይነበረ እታ ንሰግራ ምናልባት ካብታ ኤርትራ ክሳብ ሱዳን እያ ብእግርን ብገለን ዝነበረ ማለት እዩ ካብኡ ግን ዳርጋ ብባሕሪ ገለ ዝበሃል ኣይነበረን ኮታ ነፈርትም ብገለን ብገለ ብቪዛ ብገለ ዘይኮን ከምዚ ናይ ሎሚ ሽግር ትጉዕዞ ናይ ሎሚ ኣዝዩ ከቢድ እዩ ካልእ ትምረትን ሽግርን እውን እቶም መንእስያት ናይ ሎምን ሽዑ ዝረኣናዮም በቢ ኣይራኸብን እዩ ማለት እየ ኣይራኸብን እዩ ንሕና ብውሕዱ ከምዚ ምስቶም ወለድና ዓቢና እቲ ከባቢኻ እንዳቐፅሓካ ስለዚ ፍሉይ ነይሩ ካብ ቤት ትምህርቲ ጀሚርካ መምህሮ ኣፅሓካ ወላዲ ኣፅሓካ ከምዚ ሰምሃረ ዝበለቶ ንኩሉ ኢኻ ትፈርሕ ማለት እዩ እዚ ናይ ሎሚ ዕድል ከምኡ ይረኸበን ከምዚ ብንእሽቶኦም ብላዕሽቶኦም ይስደዱ ስለ ዘለዉ ኣብ ደገ ምስ መፃና ግን ሓደ እቲ ቁርን ገለን ክስታይ ዝገብረካ ከምዚ ናይ ሎም ብዙሕ ስደተኛ እውን ኣይነበረን ዋሕዲ ነይሩ እዩ ከምዚ ሕጂ ኢኮኖምቲ ኤሮጳ ናይ ትዋንቲ ደሪዮ ገሊኡ ነይሩ ዓድታት ከተማታት ወረዳታት ፀለምቲ ንሪኦም ዘይፈጡ ማለት እዩ ስለዚ ኣብ ትዋንቲ ቀልጢፍካ ኣብ ትምህርቲ ኢና ንኣቱ ነርና ቋንቋ ትመሃር ስለዚ እቲ ናይ ዳርጋት ምስቲ ዕድመ ከዓ ስለ ዝኾነ ካልኦት ጥሙቶ ነገር የለን ሶሻል ሚድያታት ዝበሃል ንዓኻ ክስታይ ዝገብረካ የለን ቀልጢፍካ ኣብ ትምህርትን ኣብታ ተኻኢልካ ብስራሕን ገለን ኢኻ ትኣቱ ከምዚ ናይ ሕጂ ናብ የማን ፀጋም ዝፅልወና ነገር ኣይነበረን ሓቂ ዘረባ ናብ ካልእ ኣንፈት ዝወስደና ሳይነበረ ፍልልዮ ክሪኦ ከሎ ናይ ሎሚ ግን ፈቲኻ ፀኒእካ ንዓብዩ ዝንእሽቱ እዛ ሶሻል ሚድያ ንረኣያ ውልዕ ተቢልክያስ ኩሉ እንታይ እዮም ዝብሎ እዚ ኣልጎሪዝም ደም ዝብሎ ባዕሉ እዩ ዝመፃካ ከም ትኸፍት ወልፍት ሒዝዎ ስለዚ ዋላ እንታይ ክቃለሶ ኣለዎ ካብኡ ከልግስ ኣለዎ ከምዚ በዓል ዳና ሕጂ ብዙሓት መንእስያት ኣለዉ ዝዋስኡ እቲ ቲክቶክ ይኹን ኣብ ካልእ ነዚኣቶም እንዳተባባዕካ ኣብ ከምዚ ናይ ማህፀን ድዩ ኣብ ካልኦ እንዳምፃኻ ንዖም ምልላይ እሞ ንሳቶም ነቶም ካልኦት ክፀልቡ ይኽእሉ እዮም ባህላ እዩ ስለዚ ኩሉ ሰብ ፅቡቅ እዩ ዝደኒ ፅቡቅ ዘይደሊ የለን ግን ነቲ ከም ዝበሎ ኣብ ወረጥ ጥራይ ስታይ ኮይኑ ዘሎ ብትምህርቲ እንዳተካእካ መንእስያትካ ኣብ ቂሚት እንዳምፃኻ ኣነ ከም መፍትሒ እንታይ እየ ዝብሎ ሕጂ እውን ደስ ዝብለኒ እንታይ ብናይ ማህፀን መንእስያት ከም በዓል ዳኒ ይኹን ካልኦት ኣብ ቂሚት እንዳምፃና ሲ ንሶም ሓሳባቶም ክህቡ ሽዑቲ መንእሰይ መዘርንኦም ስለ ዝኾነ እዋ እዚኦም ስ መዛኑና ከለዉ ስኢሉ ንዕኦም ቁርብ ክስራሕ ግብረ ኮይኑ ምክንያቱ ብሓባርዮም ሽግር ሓደ የሕሊፎም ሓደ ጉዕዞም ኣሕሊፎም ኣብ ሓደ ወለዶ ዝነበሩ እዮም ይዕሩ ኮይም ይፋለጡ እዮም ብሓባርዮም ዓብዮም ስለዚ እቶም ከምዚኣቶም ዝኣመሰሉ መንእስያት ኣብዚ ስደት መፂኦም ነፍሶም ክኢሎም ተማሂሮም ኣብ ዝለዓለ ደረጃ እንተዳ በፂሖም ንሳቶም ኣብ ቅድሚት ከነብፆም ኣለና እዚኣ ከም መፍትሒ ዝሪኣ ኣነ يعنينا تتعدسة سامري اسكنا باخي سامري نيونين أبزي محبراوي ميديا أما أصل واجير زلو انتينا هنكبر زلنا نباهم
سلامي حراي يعني لحظة I think Samri bila Yoni nabaha ميت علىها يا الله هذا يوا علىها يا سوشيال ميديا بزح أنا كو أب سوشيال ميديا داركا يلهم أي تكمني كن رأي تيك توك انستغرام فيسبوك كله كن هذه بجبون ده حتى تقيم قالوا سوشيال ميديا is صبوعي صبوع زجور لوجن نحنا جن أنا مبزح زناتنا تكاتلو بجاكات تعرفي نقد تعرف كله لأن حدا تعرفات يا معودات نبين ما أبو إنك عبدر في it's just it's about like can they like تركب كما حجي سلد لوا سلا سيو على زلو بقى اب تيك توك كبجا تغيركا كبجا سلد تخص بها دا تبعله ايو داش مزغبر انا خمص خلو خابز عدي in the 90s مالتيو there was social media خلنا موبايل فون كمان ينبرن so احنا خمص خلنا كم كلابات نيرو سوشيال كلاب ناي ارتراويان نفلطو ነገር አይነበረን ተኸና ካብ ዓዲ ምስ መጻና we were young we were like 16 17 አፍልጦ የብልና ናይ ዝሆነ ነገር ንበይና ናይ ነበር ከምዚ በሐንሳብ ኮይና ኤርትራውያን ዳርጋ እስራ ገለነው በሐንሳብ ነበር ነና ሕጂሲ ግን እቲ ከሙ መንባርና አነ ከም ፖዚቲቭ ዝሪዮ ቢኮዝ በቃ አብዞ ዋዕልና ውዕልናሲ ታኪብና ንማየት ንስሕቅ ንጻወት ከምዚ ኣብ ዓዲ እንግሊዝ ዘለና ከይኾነሲ ኣብ ኣስመራ ኣብ አዲስ አበባ ዘለና እዩ ጥዕም ነይሩ ገለ ቢኮዝ አይንወፅና ንወፆ ቦታ የለን ንፈልጦ ነገር ካ ስለዚ የለ በቃ በሊዕና ሰቲና ንስሕቅ ንጻወት ኩዕሶ ንጻወት አቡ ነይሩ መጻወቲ እዛ ስለዝነበረ it was to our advantage ስጋብ ሕጂ ከማን ከምዚ ገይሩ ተጽናሕናሲ ኣብቲ መጀመርያሲ ነይሮም ሳና መጽዮም ተጋገዩ ኣብ መስተን ኣብ ሽጋራን ዝወደው ኣብ ድራግ ዝወደው ሕጂ ኣብዚያ ሰዓት ብሂወት ደየለው ሳና ዝመፁ ናሽቶስ መዓትዮም ከይዶም ሕጂ ሰዓቢናቱ ብዙሕ እዩ ሕጂ ኣብዚያ ሰዓትካ እዚ ሕጂ ዘለናዮ ዘመንካ ኣብ ቲክቶክን ፌስቡክን አለውና ቆልዑት አለውኒ አነሲ I have teenagers alone ሕጂ ከመይ ሞባይል ፎን ክንደይ ጽልዋ ከም ዘሎ ክንደይ በዓል ቲክቶክ ገለሲ ኣብዚኦም ናሽቱ ደቂ ኸማንሲ ርኤ ብዙሕ ታሽማ ይኾነን I've never okay positive አለው ግን ካብቲ ፖዚቲቭ ግን እቲ ኔጌቲቭ እዩ ዝራይ because ኣብ ደቂ ስለዝርዮ ማለት እዩ እቲ ሲስተም ዳርጋ control ይገርና ነኸይ ንቀሳቀስ እዩ ዳርጋ we are like we're prisoners of this system ማዓት ያሉ ማዓት እዩ ነዚኦም ቆልዑሲ ብዙሕ ነገር ይዘድልዮም ብዙሕ ንሕና ሓቂ ንሕና ከም ህዝብሲ ንጸፊና ዘለና ዘፍርሕ እዩ because ከም ካልኦት ዓለት እቺ ሶማል ከምዚ ጎረባብትና ከማን ክሪ ይኮነ ሶማል እንድሕሪናሲ ከመይ ነንሕዶምሲ ከመይ ጥርናፍ ኣሎ ንሕና ግን ኣባና ግን ጥርናፍ ዝባል ነገር የለን መንስያትናሲ ዳርጋ ይጠፉ እዮም ዘለው ይቃተሉ ይጠፉ ብዙሕ ነገር ዘሎ ንሪኦ ማለት እዩ so ማንም ሰው ክሰምዓካ ይደሊ እዚ ሽግራት ከሎ ብዛዕባ ሽግር ክትዛረብሲ ሰብ ኣነ ምስ ዕሩክተይ ብዛዕባ ሰሓቅ ፆታ ተኾይኑ ኩሉ ሻይ ዝዕደም ኣነ ብዛዕባ ሽግር እንድሕዛረብ ኮይነ ግን ማንም ሰብ ክቐርበና ይደሊ nobody wants to hear ሽግር
نحنا سدرانا سي اب إيرترا ديو اب إثيوبيا سي دارغا مبسحتو 90% 95% تتصباي اليوم سبات على كامل نابز خمص خلو سي كندي اشحات كفيلهم نابز مصيام اشحات كليتكا شيتكا كل غيركا ابزي مصيخا سو ابزاك تمص خلها سي كمي غيركا سي نزيوم على كامش ابزي زبصحنو سبات سي كمي غيري زخفلو كومي اجي اب كندي على كامش كومو غيركا نزيا نفسها غيركا نتي كالا على كامنه تصقيمو زلوخا اب كندي تغبر سخا زخونو تغيرلكا ابز مصيخا امونغونا ازي اب صرغا حوها ريخايو تغيرك حوها رغص كاي تخيد قال نسلام تا كمان سلام تلو حجي انا حجي زغاب زي ساعه حجي ولا سلام يبل السب امن قد سب كري خلص حبش عند حر كوينوسي ولا تيبي يكون سلام بلي قال عتكن نزيا سلام تا كمان سي ما نمسى سلام تلو كيد اللي قال it's very it's just I don't know نابين غير خذ حقكم يغني لنا يني حاوي أي بحكي قبل كيركا مالت من البعض كنتي أتمنى أسيتنا درنا في زدل زلو مناتو عبناي كالوت ሕብረተሰብ ንኣብነት ከም ሶማሊ ዝበልካ ጉራብተይ እውን ሰማሎ ከማና ስደተኛታት እዮም ኳሕኳሕ ኢሎም ዝመፅኦም ግን ጥርናፈ ናይ ሕብረተሰብ ኣባይታ ማለት እዩ ናህና ጥርናፈ ግን ኣብቲ ሶሻል ሚድያ እንዳኾነ እዩ ዝመፅእ ዘሎ ምክንያቱ ሲ ዋላ ዓበይቲ ኣብቲ ግዜና ዋላ እንተ ዘይነበረት ሶሻል ሚድያ ግን ሕጂ ኣሎ ኣብ ናህና ዕድመ ዘሎ ሰብ እውን ኣብቲ ሶሻል ሚድያ ናህና ሕብረተሰብ ማለት እዩ ወፂኡ ሕማቅ ክዛረብ ሕማቅ ክርኢ ሕማቅ كمهر حما خصوصينا نسمع زلنا أتعاقمو تراي سلازي فلت أيقونن اتي كبرتاتو سلاز قدر زلي أتعاقما زي مفلات أيقونن كبرتات كان دحر تفلت كان من تايد أموت خالي حبرتسب كمان سدتني عندي كبرتاتون بهلون لمدون اندحر دعا حدا خن حبرتسب كتف اندحر جميرو اتز قورو زلخم جيغا ونا يعملولوني زلو كبرين اندحر فليت أنا سوشيال ميديا ويتي انتاي كم للزارب انتاي خزرب بحنا حبرتسبينه تمنسي نعي كتقلبي تخمت سندي للزارب وزرلخ وإلنا نحسبون خقدالي تو كم حبرتسب كابتي معبول زبحال دول حبرتسبون بطعمي ناريحنا زلنا اب سوشيال ميديا ويتينا ندحر حزن ننقر ندحر كوينا اب سوشيال ميديا ويتينا بزعبا حدارنا كالي وشتاوي شجراتنا نزارب اندحر لنا كوينا وزي كابت كبرتاتنا لمدتاتنا لنا نوصدلنا كم سباسن نبايتا وريدنا سلازلنا ينا وزي كمي جيرنا نحتي نبر زنبرة أتحساسبانا نملس كمي جيرنا نتهم عبز زرلوت بولدو نزم نعشتو دقناها كمي جيرنا بهذا نكبر نلوم نمهرام مالتيو مناتو بزح جيزا عن الزريو عبز توليدهم زعبي ويون بنشتهم زماتو عبز نديم دلو دعمو نسوم نديم درعاتي أكسس زرلوم بقليلو كرخبو زفولو نزخوني نقر مالتيو واتيام قن حما كقوبرون كزاربون عيرانان اتي أب عدي عابي تخصكيسو زمازة بحلون لمدون هايمانوتون نزفلت ايو نزي جيغاتات تقابر زرلو لذي اتي سوشال ميديا تي محبراو بدات نحنا كم حبرتسب بتعمينا جيغا زفانة من قدي يوزوسلنا زرلو بسعاتي ودكاتناي حبرتسب زي مهلاونا محبروكم زي مهلاونا ايو ناي بحكي فريتا حفتنا كومنت نوي حسيدات لنا من الوقت نبدو غزالي مدبناك نملسو فتنينا اما مدبنا جن درجة ناي 3 دقيقة تاريخ النازل له سامري حفتينا باخي سلامي سوري قولت لزعتوني فلم تنهي جميل اوكي يا زي انا محبراو ميديا سي تي حدا ناي communication كستاين دي خوينا دلا مشالو ناي بهال حجي اتي شجرسي كم زخلو تتصنحس بزح شجرات يدلو كم كوميونيتي دي تتأرنفنا مخانات زعابي خم زبلكيو نزوم منسيات زياتهم سي زي ما أزنهم ولا أبعد خماني كم زي بمولو بفلتو يوم قال ختبلسي أي تدفرني خا قالت اتي قنعن اتي جيغانسي
ፈሊጦም መጨም ክትብልሲ ኣይትደፍርን ኢኻ ምክንያቱ ብዙሕ ማሕበራዊ ርክባትና ዋላ ስድራ ቤታዊ ቁርብ ተበታቲኹ ኣብቲ በቲ ዘሎ ናይ ዓዲ ሽግር ማለት እዩ ዋላ ኣቦን ውሉድን ኣቦን ዓብ ሓውኻን ሚን ውሉድን ንእሽተይ ሓውን ዓብ ሓውን ብሰንኪ ብዙሕ ነገራት ዘማእዝኖም ዋላ ክረኽቡ ኣይከኣሉን ኣብቲ ያንገር ኤጅ ኣነ መምህር ስለ ዝነበርኩ ኣብ ሃይ ስኩላት ብዙሕ ነይሩ ትዕዘቦ በቃ ከምዚ ምሻሎ እቶም ደቂ 14 15 ዓመት ኣቦታቶም የለውን ዓበይቲ ኣሕዋቶም ኦልሬዲ ተሰዲዶም ኣለው ወይ ኣብ ግንባራት ከምኡ እዩ ነይሩ እቲ ላይፍ ብጣዕሚ ክስታይ እዩ ነቶም ቆልዑ ዋላ ካብቲ ናይ ኣብ ዓዲ ከሎ ኣትሒዝካስ ነይሩ እቲ ማሕበራዊ ፀገማት ምስ ወፁ ከዓ ብዙሕ ዋጋ ከፊሎም እዮም ድወፁ ከምዚ ድበልናዮ ናይ ስደት ናይ ሱዳን ዶብ ክሰግር ንባዕሉ እቲ ብድሕሪኡ ናይ ባሕሪ ይመፅእ ኣብቲ ድብፃሕ በፂሕና ኣብ ድበልብሉ ዓዲ ሰብ ኢልና ንገልፆ ማለት ኣብ ምስ በፅሑ ከዓ እቲ ዝኸበደ እቲ ኤክስፔክቴሽን ትፅቢትን እቲ ኩንነትን ሰማይ ምድር ንኸውን እታ ኣብ ሕልሞም ኢሎማ ደኣተው ኤውሮጳ ወይ ኣሜሪካ ወይ ካናዳ ደየላ ኮይና ትፀንሓካ ሕጂ ብሙሉእ ዕድሜኻ ካብ ንእሽተይ ኢኻ ኣነ ተምሃሮ 11 ገለ ነይሮም ክፍሊ ማለት ዝምህሮም ዝነበርኩስ ብዛዕባ ድሕሪ ዓመታት ተሰዲዶም ኣብ ካናዳ ወይ ኣብ ኣሜሪካ ምስኣተው ዝህልዎም ሂወት ካብ ሽዑ ሒዞም ዝዛረቡ ነይሮም ሕጂ ኣብዚ ክንደይ ዓመታት ብሰኣልዎ ባብል ዝኾነ ኢሜጅ ወይ ስእሊ ምስ መፁ ሽዑ ኣብ ባይታ የለ ሕጂ ነዚ ስነ ልቦና ነዚ ተጎድአ ስነ ልቦና ከዓ ኣኪቡ ዘሐዊ ወይ ትሪትመንት ከዓ ኣይረኽቡን እዮም ማለት እዩ ከምዚ ንሪኦ እቲ ሽግር ከዓ እንታይ እዩ ዋላ እንተረኸቡ ከዓ ንዓና ዝመስል ናይ ስነ ልቦና ናይ ሳይኮሎጂ ክስታይ የለን ሕጂ ፍራስትሬሽን ክወፅእ ኣለዎ ኩሉ ግዜ ከምዚ ምሻሉ ኣብ ውሽጥካ ዘሎ ናይ ነዊሕ ዓመታት ዝተጎድአ መንነትካሲ ብገለ መውፅእ ክትረኽበሉ ኣለካ ሕጂ ብዙሓት ዘይክኾኑ ይኽእሉ እዮም ኮቶም ዝዛረቡ ሶሻል ሚድያ ወፅም ድፅይኡ ሕጂ ነቲ ከምዚ ዓይነት ስነ ልቦና ንዘለዎ መንእሰይ ሕጂ ኣዝዩ ብስነ ልቦናዊ መንገዲ ዘማእዝን ዝምህር ገለ ከዓ ኣይረኸቡን ኣጋጣሚ ኮይኑ ዋላ እንተረኽቡ ከዓ ሰዓብቲ ክረኽቡ ይከኣሉ ኣይ ዶንት ኖ ኣበይ ተመሓላሊፉት ዝምህርን ዝክመሃር ዘለዎን ኣይርዳእካኒ ግን ክስዕብዎ ይከኣሉ ብቐሊል መንገዲ ክዛረብሉ ሰሚዖም ሓሳባቶም ክገልፅሉ ድኽእሉ መንገዲ ነቲ ብዙሕ ኢፈርት ዘየድልዮ ናብ ፀርፊ ናብ ቆይቂ ናብ ኤክስፖዝ ዝገብረካ ንሂወትካ ንሓዳርካ ገለ ምሻሎ ክብርታትካ ንዝትንክፍ መንገዲ ሶሻል ሚድያ ራን ንዝገብሩ ዘሎ ወይ ድማ ንዘለዎም ሰባት እንዳሰዓብካ ፍራስትሬሽንካ መውፅእ ኮይኑ ስማዓነ ንዓይ ማለት እዩ ሓደ ካብቲ ምክንያታት እዚ ድማ ብዓብኡ በቲ ሰብ ሞያ ተኣኪብካ ርብርብ ብሓፂሩስ በቃ ነዚኦም ኣሕዋትና ነዞም ንኣሽቱ ኣሕዋትና ከመይ ጌርና ናብቲ ንቡር ስነ ልቦናዊ ክስታይ ክንመልሶም ኣለና ዝብል ሓደ ዓብይ ካምፔይን ወይ ወፍሪ ዘድልዮ ኮይኑ ስማዓኒ ምክንያቱ እቲ መበገሲ ናይ ሕጂ ይኮነን ኣብ ኤውሮጳ ምስ መፁ ይኮነን ናይ ነዊሕ ዝተባህለ ኮሚሌቲቭ ናይ ካብ ንእሽትኦም ኣብ ኣተዓባብያ ትሒዝካ ክሳብ ሕጂ ዘሎ ናይ ነዊሕ ዓመታት ናይ ስነ ልቦና መጉዳእቲ ስለዝኾነ ሕጂ እዚ ከመይ ጌርካ ሃንድል ክግበር ኣለዎ ናይ ባዕሉ መፅናዕቲ ዘድልዮን ናይ ምሁራት ሰብ ሞያ ተሳትፎ ዘድልዮን ዓብይ ወፍሪ ዘድልዮ ኮይኑ ስማዓኒ ማለት እዩ ማለት በዚ ኣጋጣሚ እውን እቲኣ ከም ለብዋ ዓይነት ከም መሓላልፍ እንተኮይነ ናይ ብሓቂ ቴንክ ዩ ሰላም ቴንክ ዩ ሳምራ ሓፍተይ ናይ ብሓቂ ሰረቱ ዝሓዘ ሽግር እዩ ዘለና ዳርጋ መደብና እንዳወዳእና ኢና እንወዳእና ግን ካልኣይ ክፋል መቸም እዚ መደብ እዚ ቀፃሊ እዩ ዝወርሒ 11 ቅድሚ ወዳእና ናባኹም ኣተታደሰ ዳኒ ሓወይ ዮኒ ንሕብረተሰብና ትብልዎ ልዋ እንድሕር ኣሎ ኮይኑ ናባኹም ክበድፎ ኣብ መጨረሻ መንእሰይ መዞም መንእሰያት ክትብዮም ይኽእል ግን ኣነ እንታይ እዩ ዝብል እዚ ጀሚርናዮ ዘለና ሕጂ ተናኺፍናዮ ዘለና ብጣዕሚ ፅቡቅ እዩ እዚ ክበሃል ፀኒሐ ብጣዕሚ ፅቡቅ እዩ ክንዛረበሉ ዘለና ሽግርና ማለት እዩ ካብኡ ከመልካ ተዋሂድካ ትነብር ክንቅፅሎ ንኽእል ኢና ግን ቀንዲ ኣብ ውሽጥና ምዝራብን እዚ ኩሉ ክትገልፅዎ ፀኒሕኩም ከዓ እቲ ኣብዚ ስለምንታይ ይበፅሑ ዘሎ እዚ መንእሰይ ወለዶ ክትንከፍ ፀኒሑ ማለት እዩ
ካብ ሰረቱ ይኹን ካብ ስድራ ቤት ይኹን ካብኡ ብግቡእ እንተደኣ ተዕድል ዘይረኺቡ ናይ ግድነት እዩ ኣይሽንኳይ ዶብዚ ቃላይ ዝኾነ ዓለም መፂሲ ንሕና እቶም ናይ ቀደም ከም ዝበልክኹም ዳርጋ ንዓና እውን ፀጊሙና እዩ ነይሩ ከምዚ ሽግር ግን ኣይነበረን ሽሮ ሕጂ ማዕረ ክንደይ ከም ዝኸብዶም ይረኣየኒ ግን በቲ ሓደ ወገን ከዓ እዚ መንእሰይ እዚ ሙሉእ ዓቐምን ክእለትን ከም ዘለዎ ከዓ ብሓደ ወገን ዓብዪ ዝርዮ ኣነ እንታይ ብዙሓት መንእስያት ይርየ ብፍልጠት ይኹን ብትምህርቲ ይኹን ካብቶም ናይ ቀደም ወለዶ ዝሓሹ እዮም ምክንያቱ ኩሉ ኣብ ኢዶም ኣሎ ኣብ ጉግል ኣትዮም ቤት ትምህርቲ እውን ምኻድ ኣይድልየካን ኢሎም ባዕልኻ ትመሃር ትኽእል ኢኻ ስለዚ ከምዚ እውን ዝገብሩ ብዙሓት መንእስያት ስለ ዘለዉ ንዓታቶም እንዳተባባዕካ ነቶም ኮታ ብሉፃት ዝኾኑ መንእስያትና ኣብ ቅድሚት ተምፂናዮም ነቲ ካልእ ክፀልቡ ይኽእሉ እዮም ማለት እዩ ሕጂ ንሱ ክንገብር ኣለና እየ ዝብል ካብ ቀደሙን ይኹን ካብ ሕጂ ነቶም መንእስያት እንዳምፃና ካብ 50 ዓመት ከም በዓል ዮናይ 52 ገይሮ ንዓይ ከም መንእሰይ የኽርዮ ምክንያቱ ድሓር ብድሕረይ ዝዓበየ እዩ ማለት እዩ ንዓይ ማለት እዩ ወዲ ሰብዓ ስለዚ እዞም ካብ 50 ዓመት 52 ዓመት ዝዒድሞም ዘለዉ እንዳምፃኻ ንቅድሚት ከምኡውን እዞም ደቂ 30 ድም ደቂ 20 ናብ ቅድሚት እንዳምፃና ንሳቶም ክምህሩ ክመሃሩ ሓሳባቶም ክገልፁ ተደኣቲ ባይታ ፈጢርና ኣሎ እቲ ንደልዮ ለውጢ ክመፅእ ክእል እዩ ምክንያቱ እንታይ እቲ ተዓባብያና እንታይ ከምቲ ዝበልኩሞ ነቲ እቲ ዓብ ኮይኑ ነቲ ንእሽተይ ከም ንእሽተይ ሓሳብ ይገብሩ ኣንታ ቆልዓ ስቕበል ኣንታ ስቕበል እንዳበልና ኢና ሓቢና ሓሳብካ ናይ ምግላፅ ዕድሉን ኣይተዋህበን ነይሩ ስለዚ ነዚ ሜድያታትና ከምዚ ናይ ማዕትክል ተጀሚሩ ዘሎ ነቶም መንእስያትና ምፅኢና ሓሳቦም ብነፃ ክገልፁ ከይተሰከፉ ማለት እዩ ንሕና ከዓ ክንሰምዖምን ክንርድኦምን ከነኽብሮምን ከም ዘለና እዚ እንተደኣ እቲ ዝምድና ፈጢርና እቲ ዝፀንሐ ዘሎን ናብቲ ዝድለ ክንበፅሕ ኢና እሞ ሎሚ ጀማሪ ከም ዝበልክዮ ቀፃሊ ስለ ዝኾነ ካልኦትን እንዳመፁ ክበፅሖም ሎም መፅኦም ኣሎ ፅባሕ ንከው ንሳቶም ባዕላቶም መፅኦም ነዚ ኣብ ማህፀናታቶም ገዛ ገይሮም ናይ መንእስያት ገዛ ገይሮም ብቲክቶክ ድብገለ ካልእ ከመሓላልፍዎ ይኽእሉ እዮም ላይፍ ክሓልፍ ክእል እዩ ብካልእ ሚድያታት እንተደኣ ተመሓላሊፉ እቲ ድምፂ ናታቶም ናብቲ ካልእ ድምፂ ስለ ዝሓልፍ ብጣዕሚ ፅቡቅ እዩ ኣነ ብጣዕሚ ሓጊበ ደስ ዘብል ቅፅል ኣለዎ ስለዚ ብጣዕሚ ብሉፃት እዮም ዝኾኑ መንእስያትና ውሽጦም ብሉፅ ይኮታ ስለዚ ኩሉ ሰብ ከዓ ዓቕሚ ኣለዎ ክእለት ኣለዎ ኣእምሮ ኣለዎ ኩሉ ነገር ክትገብር ዝኽእል መንእሰይና እዩ ኣብ ስራሕ እውን ንሪኦ ዘለና ሓቂ ዘረባ ኣነ ሆላንድ ኣለኹ እዞም ኣብዚ ዓዲ መፂኦም ዓመ ሕጂ ናይ ፈቃድ መንበሪ ወረቐት ተዋሂብዎም ካብቶም ዝለዓለ ብስርሖም ዝተመስከሩ ኤርትራውያን እዮም ዘለዉ ኣብዚ ናይ ዝሓለፈ 2023 ካብቶም ኩሎም ኢዶም ዝሃብሞ ወረቐት ዝሓዙ ኣብ ስራሖም ብሉፅ ስራሕ ዝሰርሑ ኤርትራውያን ኮይኖም 65 ካሚ ስለዚ ኤርትራዊ ፃዕረኛ እዩ ዝኾነ ሰብ ካብ ኤርትራ ወፃኢ ካልኦት ደቂ ሶርያ ድዮም ገለ ከጋጥሙ ንከለዉ ኤርትራዊ እንተይ ለይ ሓበሻ ይግባ ኤርትራን ጥዑማት እዮም ይብሉኒ ስለዚ ምስ ካልእ ሰብ ብጣዕሚ ጥዑማት ኢና ካልኦትን ከምኡ ትሰምዑ ትኾኑ ኤርትራዊ ሰብ ምስ ካልእ ዜጋ ብጣዕሚ ጥዑም ስለዚ ነንሕድና እውን ጥዑማት ንኾን እያ ዘለና እምበር ካልእ ዜጋ ኤርትራዊ ከምዚ ኢሉ ዳርጋ ብዙሕ ኣይጋጠመና ኣነ እሞ ስለዚ እቲ ፅባቐና ሒዝና ንቐፃሊ ኣብ ውሽጥና ኣለና እሞ ጥራይ ኣምነን ንሕድሕድና ግን እቲ ናብ ካልኦት ነሪኦ ፍቅሪ ኣምነን ንሕድና እውን ንግበሮ ከምዚ ዮናሰይ ዝበልካዮ ሰላም ንበል ኣነ ሕጂ ከም ልምልን ዝኾነ ሰላም ዝብል ስለዚ ሰላምታ ነንሕድና ምፍላጥ ክንላለ ኣለና ምክንያቱ ሰብ ከም ሰብ ኮንታ እንተነርና ሲ ኣነ ሎሚ ፅባሕ ንኮ ካብ ዮናስ ገለ ክደሊ እየ ስለዚ ንነብስካ ኢልካ ኢኻ ሰላም ትብል ትላለ እሞ እዚአ ንሕፅር ከብለን ሰላመይ ብጣዕሚ ፅቡቅ መደብ ነይሩ የቀኒልና ንኩላቶም ሰማዕትና እውን እቶም ዝሰምዑና እውን ነንሕዶም ኣብቲ ቦትኦም ኮይኖም ብዛዕባ እዚ ኣርእስቲ ክዘራረቡ ከምኡ ዝሰምዖ ርእቶም ክቡ እንተኮይኖምን እንዳተራኸቡ ምስ ማህፀን ኣብዚ እውን ትገዛ ክፍል ስለዝኾነ መፅኦም መደባቶም ክሰርሑ ከም ዝኽእሉ ከመሓላልፍ ደልሞ የቀኒልና የቀኒልና ተታደሰ ናባኹም ዮኒ ዳኒ ቅድሚ ምውዳና ከምቲ ኣመፃፀና ድዩ ወይስ በቢሬጋሪ ናና ፀገም ንገዋሕድ ኦኬ ከምቲ ኣያ ዝበሎ ኣያ ክብለካ እያ ታደሰ ክብለካ ሰው ሓቂኻ እጂ ኣነሃ በቃ መወዳእታ እንታይ ዝብሲ
ነዚኦም መንእሰያትና ሲ ኣብዚያ ዘለው ሲ ብዙሓት ኣለው ንፉዓት ኣለው ከይባሓቂ ንፉዓት ብዙሕ ነገር ኣብ ስራሕ ድዩ ንፉዓት እዮም ብዙሓት ኣለው ከምዚ ንሪኦም ኢና ግን ተፀይቑኻ ኣለው ማለት እዩ ሕጂ ዋላ ዝኾነ ፀገም እንድሕር ኣለዎም ሲ ኣነሲ ዋላ ኣነ በዚያ ነብሰይ ፐርሰናል ድሕር ኣደጋ ዝኾነ ፀገም እንድሕር ኣለዎም ናይ ወረቐት ሽግር እንድሕር ኣሎ ገለሲ ክንሕግዞም ክንተሓባበሮም ሲ ንኽእል ኢና ዋላ ሓደ ፀገም የለን ሕጂ ሲ ሰኣን ፍልጠት ኣለካ ምሽ ሓውኻ ክኾነካ ተፀጊምካ ካብቲ ነበረሲ ካብ ሓደ ክልተ ሓይሽ ሕጂ ሲ ፀገም እንድሕር ኣለዎም ፀገሞም የካፍሉና ግን ብኸመይና እሞ ብኸመይና ክንፈልጥ ሰብ ፀገም ከም ዘለዎ ሕጂ ከምኡ ዓይነት እንድሕር ፈጢርና ሲ ኣብ መንጎና እቲ ኣብ መንጎና ዘሎ እቲ ምፍላይ ዝመፅእ ዘሎ ሲ ንዑ ኣፅብብ ኣቢልና ኣደይና ደደሲ ሓደ ኢና ንሕና ደቂ ሓደ ዓዲና ንሕና ኤርትራውያን ኢና ህዝብና ሲ ክጠፍሲ ኩላና ኣይንደልይና ግን ትፍርዮም ከለካ ግን ዘጉሄካ ነገር ኣሎ ግን ኣጥኝ ስኖት ቱ ሌት ሕጂ እንተኾነ ዝዕረይ ነገር እዩ ዝዕረይ ስለዝኾነ ንዖም ጥራይ በቢ ዘለናዮ ንስኻትኩም መብዛሕትኩም ኣብ ማንቸስተር ኣለኹም ኣነ ኣብዚ ለንደን ኣለኹ ኣብታ ትመፅእ ዘላ ሲ ዋላ ኣነ እውን ካብቶም መንእሰያትና ካብቶም ናሽቱ መንእሰያትና ክዕድም ክፍትነ ናቶም ሓሳብካ ክዝሰምዕ ካብቶም ኣለካ ምሽ ትፀገሞም ዋላ ክነግሩና ሲ እንታይ ዘፀግሞም ክንፈልጥ ዋላ ንዖምካ ክንዕድም ኣደና ደረሲ እቲ ሽግር ሲ ካብቲ ተሸጊሩ ዘሎ ምስማዓ ሲ ዝበለፀ ንሕና ሕጂ ወጭሳለካ ምሽ ፖይንት ኦፍ ቪውና ከምዚ ዶሆ ኢና ንብዘረ ግን ነቶም ተፀገሙካ ንዓድሞም ሞ እሶምካ ይንገሩና ናቶምካ ንስማዕ ማለት ሕጂ ታንክ ዩ የቀኒልና የናስ ሓውና ናበኸዳኒ ሓወይ ኦኬ ኣነ ደ ያወ ኣሎ ዲዛር ያወ ኦኬ ታንክ ዩ ፅቡቅ መልእኽቲ እናተይ ኳ ሕፅር ንበለት እያ እንታይ ክብል ዝደሊ እዚ ሕጂ ኣነዘራረበሉ ፀናሕና ብዝተኻእለ መጠን ኣብ ባይታ ንምውራዱ ክሰርሑ ኣለኩም ንኣብነት እንታይ እዩ ሰሉስ ክለኺ ባባታ ደሰ ወላዮኒ ሰምረ ካብ ታሕቲ ክዛርብ ፀኒሓ ዝሓሸ ኣፍልጦ ኣለኩም ካባይ ንላዕሊ ዝሓሸ ተመክሮ ኣለኩም ክትገብሩ ትኽእሉ ኢኹም ሕጂ ትኽርዳእና ዘለዎ እንታይ እዩ ንሕና ከም ሕብረተሰብ ብሓንሳብ ኣይኮንናን ፈሪስና በቢመዓልቱ በቢወርሑ በቢዓመቱ እዩ እዚ ኩሉ ሕጂ ንነብሮ ዘለና ድምር ውፅኢት ናይቲ ትማሊ ዝሓለፍናዮ እዩ እዚ እንታይ ንምባል የምፅኦ ካብ ሎሚ ጀሚርኩም እቲ እዚ ንዘራረበሉ ዘለና ኣብ ባይታ ክሰርሕሉ እንተጀሚርኩም ወይ ድማ ክስራሓሉ ዝኽእል መገዲ ክተጣጥሑ እንተኽኢልኩም ብርግፅ ኣብ ዝሓፀረ ዓመታት ብዙሕ ለውጢ ክመፅእ ይኽእል እዩ ንኣብነት ንሕና ማንቸስተር ኣለና ኣብ ማንቸስተር ካብ ማሕበራዊ ሚድያ ወፃኢ ኣብ ባይታ መንእስያት ክራኸብሉ ዝኽእሉ ዲስካስ ክንገብረሉ ንኽእል ከም ሕብረተሰብ ይህን ሚህን ንበሃለሉ ንኽእል ብቐሊል ነገር እዩ ዝጅምር ሓንቲ መዓልቲ ትእከብ 10 ሰብ ትመፅእ ሓንቲ መዓልቲ ትእከብ 20-30 ይመፅእ ልክዕ ከምቲ በቢእዋኑ ዝፈረስናዮ በቢእዋኑ ክንምለስ ንኽእል ኢና እቲ መሰረታዊ ነገር እንታይ እዩ ካብ ማሕበራዊ ሚድያ ወፂኡ ኣብ ባይታ ክስራሓሉ ዝኽእል መገዲ ምጥጣሕ ኣብ ከባቢኻ ኣብ ገዛውትኻ ንትረኽቦ ሰብ እንታይ እዩ እቲ ንስኹም ትዛረብዎ ዘለኹም ወይ ትናትኩም ድሌት ኣብ ነፍሲ ወከፍ ሰብ ድሌት ኣሎ እንታይ እዩ ዘየለ ግን እቲ ምቅርራብ የለን ማዕዶ ኮንካ ኢትካ ምውጥ ኣዋጢ ኣሎ ምናልባት ፖለቲካ ክውስኽ ክእል ብዓብዩ ከዓ ዝድኽነት እቲ ዝዓበየ ቻሌንጅ ኮይንና ዘለካ ስደት ስለ ዝኾነ ኣብ ዓዲ ሓንቲ ሰበይቲ ሓዳራ ድሕር ኣብ ሓዳራ ሽግር መፅዩ ንኽትፋታሕ ዘለዋ ሓዳራ ንኽፈርስ ዘሎ ተኽእሎ በቃ ኣዝዩ ትሑት እዩ ምክንያቱ እቲ ሓዳራስ ናታ ጥራይ ኣይኮነን
أديها اللاتو أديها تسقط تجبر نعيرئي أنا نتهارمكم نتخطكوتك أنا عاخن عبي حدارك خبرت كاتبل أبو هنديات زي سميعة أبو قالو أبو تزي سميعة حاتنا حوبال نزخلو تزي سميعة أبات نفسالو بقى عشيشي حدار نخيفن تحت أكيبهم مصو يتعرقوا منيرو سلازم انتايو زتفيدو له إذا محبراو سرتي محبراو سرتك بزيادة أبايتا خسرح له خير له سوهم كم تمكرو زلكم أبزنويح كم زجبركم بزح نجار كم تفولت مثلا نزم الإسي تقربوا لكم أبايتا خسرح لكم إيزابيل ثانك يو يغنيلنا داني حاونا سامري إيكي وصغير نجر له المودانا يا نو موداتا انت اي قبل كم اذا نايداني سي تبغتي حسابها بفلايتا لوكال سراحسي ذات قبل وعد لكم مانشستر سي اكل قبر تا زعابيتها نني شيء انت دا سريح كاس عب سئل تفطر تخليها عب طلوا كم تخليها سو زي عبب زلنايو زي تردأنا سبات عقمي كم زلنا ما لسه عقمي علنا نبل سبات ويزلنا سبات بب حدا بب نيشتي عب نجار يكون نايقدم نيشتي نجارات كبار بزح لو تلوه بزح تلوه لو تايو تا كال ناتي تعزبتي ولا ولدي وليدنا عبد نعبيهم دلنا قلعتون توم قلعتون زريقو يبلو من ولا بزتولدو قلعسي كمزي نعوم زمسل اتشيف زغبره جلس كم وحدو نخري وحد نازي اتوم كا اكسبوز نخنغبرو زرأيو اياتات كم زلو مستعوتو اياتات كم زلو نعاتهم كنكافل كنساتفهم كم زلنا مالتيو اجي نتانا لوكال سراحسي اتقط ابينا نسرحلا فيزيكال كونكشن كهلو ما هتصنون طبق ناي غوسكواس كم عينت استابليشمنت خلو اببوتو اخت غوسغوس بس قاطامي انا ون كم اكل ما هتصن مالتيو كنسرحلو دغبانا خوين سمعني ثانك يو طبق مشتا ممسينا انا وعيله مالتي اب كندا سلدلخو ثانك يو ثانك يو سامرا حفتي كبرات تعزبتنا مدمنا عبد متصزلو حموس كنقصلينا كمتي احواتنا لو باكو تصنحو ازي مدرخ نقول احنا كفوتيو كلكم عبزي ارستزي قدسان نسبونكم محوات بدلو سوشال ميديا كونتاكتو تقبرنا نقدمكم بخبري قبل جمر سقع نود مسانا سلازم سخم بلبنا مسكن كمون اب لايف كينكم داني حاوناون بيوتيوب كوين فولو كدبرنا يمسيو يقولني لنا عبد متصم بسلام يراخذنا